መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ትማሊ ኣብ መወዳእታ ዕለት ናይ ወርሒ ለካቲት ዝጀመረ መጥቃዕቲ ኣሜሪካን እስራኤልን ኣብ ልዕሊ ኢራን ኣብ ማእከላይ ምብራቕ ሓያሎ ሓደስቲ ምዕባለታት ከም ዝመጽእ ደሪኹ ኣሎ። ናብ ሎሚ 1 መጋቢት ኣብ ዘውግሐ ለይቲ ኸኣ መንግስታዊት መደበር ቴሌቪዥን ኢራን ላዕለዋይ መንፈሳዊ መራሒ ኣያቶላህ ዓሊ ኻመኒ ኣብ ቤት ጽሕፈቱ እንከሎ ከም ዝተቐትለ ተኣሚና። و پیشقراول امت اسلامی حضرت امام خامنه‌ای. ኣያቶላህ ዓሊ ኻመኒ ንኢራን ንዝሓለፉ 37 ዓመታት ዝመርሐ ሰብ ኮይኑ፣ ትማሊ ህይወቱ ብምሕላፉ ኢራን 40 ናይ ሓዘን መዓልታት ኣዊጃ ኣላ። እስላማዊ ሰውራ ኢራን ብቕትለት መራሒኡ ኣመና ከም ዝተቖጥዐ ብምግላጽ፣ ኣብ ልዕሊ ናይ ኣሜሪካ ወተሃደራዊ ንቑጣታትን ኣብ ልዕሊ እስራኤልን ኣዝዩ ዝኸፍአ መጥቃዕቲ ክፍጽም ምዃኑ ይገልጽ ኣሎ። ኣብ ኢራን ላዕለዋይ መንፈሳዊ መራሒ ሰውራ ኢራን ዝምረጽ ኣያቶላህ ዓሊ ኻመኒ ብህይወት እንከሎ ብዝሰመዮም ናይ ኣመራርሓ ሊቃውንቲ ጉባኤ ኣቢሉ እዩ። ሞት ኻመኒ ምስ ተሰምዐ ገለ ኢራናውያን ሓጎሶም ክገልጹ እንከለዉ፣ ገለ ኸኣ ብሓዘን ተዋሒጦም ኣለዉ። ኣሽሓት ኢራናውያን ሎሚ ሰንበት ናብ ማእከል ከተማ ቴህራን ብምኻድ ጸሊም ኣልባሳት ለቢሶም ኣብ ኣእዳዎም ባንዴራ ኢራንን ምስሊ ናይቲ ዝተቐትለ መራሒኦምን ሒዞም ሓዘኖም ይገልጹ ኣለዉ። "ሞት ንኣሜሪካ፣ ሞት ንእስራኤል" ዝብል ጭርሖ የስምዑ ከም ዘለዉ ኸኣ ጸብጻባት ይሕብሩ። ብኣንጻሩ ካልኦት ኢራናውያን ብመስኮት ኣባይቶም ንሞት ኻመኒ ብሓጎስ ከም ዝቕበልዎ ንምርግጋጽ ይዕልሉ ኣለዉ። መራሒ ኣሜሪካ ዶናልድ ትራምፕ ኣያቶላህ ዓሊ ኻመኒ ኣብ ታሪኽ ዓለም ካብ ዝተራእዩ ኣዝዮም ግናያት ሰባት ሓደ ከም ዝነበረ ገሊጹ። ካብ ቀይሕ ወርሒ ብዝተረኽበ ሓበሬታ መሰረት ክሳብ ሕጂ ኣብ ኢራን ኣስታት 200 ሰባት ክሞቱ እንከለዉ፣ ሲቢኤስ ዝተባህለት ማዕከን ዜና ኣስታት 40 ሰበ ስልጣን ኢራን ተቐቲሎም ኣለዉ ኢላ። ኢራን ኣብ ማእከላይ ምብራቕ ኣብ ልዕሊ ዝርከብ ወተሃደራዊ ንቑጣታት ኣሜሪካ መጥቃዕቲ ምፍጻማ ቀጺላ ኣላ። ካብተን ትማልን ሎምን መጥቃዕቲ ዝወርደን ዘሎ ሃገራት ንኢማራት ዓረብ፣ ቀጠር፣ ባሕሬንን ኩዌትን ምጥቃስ ይከኣል። ካብ ኢራን ዝተተኮሰ ሚሳይል ኣብ ሰማይ እንከሎ ስለ ዝመኸነ ናቱ ተረፍ መረፍ ኣብ ኣህጉራዊ መዕርፎ ነፈርቲ ዱባይ ዓሊቡ ንኣርባዕተ ሰባት ኣቑሲሉ። ኣብ ዱባይ ዝተቓጸለ ሆቴል እውን ብኸምኡ ምኽንያት ብጭልፍላፍ ተረፍ መረፍ ሚሳይል ዝተፈጥረ ምንባሩ ይግለጽ። ትማሊ ምሸት ብልዕሊ ዱባይ ሚሳይላት ይሓልፉ ከም ዝነበሩ ኣብ ዱባይ ዝርከቡ ህዝቢ ብሞባይላቶም እናቐረጹ ብዝልጥፍዎም ቪድዮታት ክረጋገጽ ክኢሉ። ኣህጉራዊ መዕርፎ ነፈርቲ ከተማ ዱባይ ብምዕጻውን በረራታት ደው ብምባሎምን ተኸቲሉ ብዙሓት ናብ ዱባይን ብኡ ኣቢሎም ናብ ካልኦት ሃገራትን ዝገሹ ዝነበሩ ገያሾ ተዓጊቶም ኣለዉ። መዓስ ናብ ዝሓሰብዎ ቦታ ከም ዝኸዱ ኸኣ ኣይፈልጡን። ኣብ ዒራቕ ከተማ ባቕዳድ ብሞት ኻመኒ ዝተቖጥዑ ሰልፈኛታት ናብ ኤምባሲ ኣሜሪካ ፈንጢሶም ክኣትዉ ስለ ዝፈተኑ ኣባላት ጸጥታ ዒራቕ በባትርን ዘንብዕ ጋዝን በቲኖሞም። ኢራን ሎሚ ሰንበት ንግሆ ብዝወሰደቶ መጥቃዕቲ ናይ ዱባይ ጀበል ዓሊ ወደብ ተሃሪሙ። ካብቲ ወደብ ሓያል ጸሊም ትኪ ንሰማይ ገጹ ክዓርግ ዘርኢ ምስሊ እውን ተዘርጊሑ ኣሎ። ኣብ ከተማ ተል ኣቪቭ እስራኤል ትማሊ ቀዳም ምሸት ሚሳይል ኢራን ኣብ ሓደ መንበሪ ቤት ዕንወት ኣውሪዱ። ድሕሪ ቅትለት ኣያቶላህ ዓሊ ኻመኒ እስራኤል ካብ ኢራን ክመጻ ንዝኽእል ሓያል መጥቃዕቲ ተዳልያ ከም ዘላ ይግለጽ። ሚኒስተር ምክልኻል እስራኤል ንሞት መራሒ ኢራን ኣመልኪቱ ፍትሒ ተረኺቡ ክብል ተዛሪቡ። ክቡራት ተኸታተልቲ መስትያት ቤትና፣ ንኢራን ኣመልኪትና ኣብ እነካይዶ ዘለና ፍሉይ መደብ ሓድሽ ምዕባለታት ምስ ዝህሉ ክንቅጽሎ ኢና። ንሕጂ ግን ኣብዚ ክንዛዝም ኢና። ክሳብ ኣብ ካልእ ፈነወ ንራኸብ፣ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።